الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا من تقال وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمتنا رأي هاريبو غلاي أختيتو أبلاي عين السدنة عين صلاتنا قدنا يونبر ما استزانينا رح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت لعبة تفاني ونخو حنت خيس لبه كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات تقال عدم كغوسكيس كاس ماسكي كاسالو وترو دلوات حدا مسرح كوينا فيلو كايرترا زلنا كمامتا زلنا بحري زلنا صقاتات بزح اجنداتات غيرنا كنسرحلو نخل بزح نغرات كبر متخال نيرو يغبرالو ግን እቲ ፔስ ተقلጣፈ ማለት ኣብ ጉዳይና ኤርትራ ክንረኸለና ወላት መንግስትና ብነት መንግስቲ ኤርትራ በመንገዳት የማነ ገብረ መስቀል ዘውፅኦ ዘሎ ነገራት ተሪኻ እቲ ኩነታት ክብድ በለን ሲሪየስ ከም ዝኾነ ትሪኻ it's not as simple as ignore ጌርናዮ move ክንገብር ንኽእል ኣይኮነን I think this my reading is እቲ ኩነታት ናይ ኣቢ unpredictable ኣብ ልዕሊ ምዃኑ ኣብ ቅልውላው ምስ ምህላው ብዙሕ ዕንዳራታት ክሉ ስለ ዝኽእል ኣክቲቭሊ ፅሕፍለው ብኻልእ መንገዲ ድማ ንፍተው ወነፅላዮ ንሱ እንተስ ተለቂሑ እንተስ ተመርቂሑ ነቲ ህዝቢ ቁጠባዊ ግዝጋሰ ገብረሉ እዛ መሰለ ናብ ቁጠባ ፎከስ ንኽገብር ገለ ፕሮጀክታት ኣመሪቐ ዶገሎ እናበለ kind of በቃ ሰለስተ ኣርባዕተ ዓይነት በቲ ኩናት ናይ ኣምሓራ ኣሎ ርሱን ዝኾነ ኩናት ይካየድ ኣሎ ሕንፍሽፍሽ ኣብ ትግራይ ሕንፍሽፍሽ ኣብ ክልል ሶማል ኣብ ዓፋር ኣብ ኩሉ ነገር እናሃለወ at the same time ድማ ናይ ቁጠባ ሙቭመንት ይገብር ከም ዘሎ ዘርኢ ስእሊ ኣሎ እቲ ንሕና ንሰርሖ ዘለና ስራሕሲ እቲ ስትራቴጂክ አንደርስታንዲንግ ናይ ህዝብና ክልዕል ኣለዎ ባህላየ ናትና ስትራቴጂክ አንደርስታንዲንግ ነቲ ፅምዶ ምስ ትግራይ ክስታይ ጌርካ ምስ መራመፅኦም ንግዲ ክገብሩ ገለ ደይኮነሲ ወይ ከዓ ኣብ ደገ ኣብቲ ቦርደር ክስታይ ምግባር ዘይኮነ እሱ ሲምባሊክ እዩ ስትራቴጂክሊ ግን ንዓና እቲ ባፈር እሱ ጥራይ ደይኮነ ከዓ ናይ መፃኢ ፓርትነርስ ክኾኑና ስለ ዝኽእሉ ነቲ ፓርትነርሽፕ ከመይ ጌርካ መገዲ ትኸፍተሉ ከም ህዝቢ መጠን ከመይ ጌርካ ነቲ ርክባት ማዕፆ ትኸፍተሉ in terms of trade or whatever እዚታት እዩ እቲ ክንሓስበሉ ዘለና ስለዚ እቲ ፅምዶ እዚ ከምቲ ዝበልካዮ ስትራቴጂክ እዩ ግን በዛ ዓይነት ኣረኣእያ በቲ ኮምፕሬሄንሲቭ ሬድ ሲ ሱዳን ደሎ ምስ ኢትዮጵያ ደሎ ምስ ጅቡቲ ደሎ ቦታ ምስ የመን ደሎ ቦታ ብሙሉእ እቲ ህዝቢ ኢንጌጅ ክንገብር ኣለና ምስ ብዝለዓለ ደረጃ ንዓቢ out of control ክኸውን ይኽእል እዩ and ንምንታይ ሓተካ ዘለኹ ኣቢ has the money the bank is in his hand ዋሓድ ባንኪ የብሉ
باجت كاب تግራይ كاب 4 كيلو يكጽበ እቶም ወታደራት ዝሓቱ ዘለው ደሞዝ ወሒድና እዮም ዝብሉ ዘለው ጽቡቅ ኣለኻ እቲ ዋና ነገር እቲ TPLF دحن مقططار دلو مسل ابتي عدي ካልኣይ ነገር መንግስቲ ኤርትራ ንህዝቢ ትግራይ ክጠሚ ኣይ ዕድል ኣይክትህብን እያ ዝኾነ ይኹን ነገር ክስታክ ትገብር እያ ንዑ ነቲ ኩነታት ስቴብላይዝ ክትገብር ክትፅዕር እያ ክትሰርሕ እያ ንኤርትራ ዝድግፉ ሓይልታት ከዓ ኣለው ናይ ኣብቲ ከባቢ ናይ ትግራይ ክስታክ መፅእ ብዙሕ ህዝቢ ትግራይ ክሽገር ዘይደልዩ ኣካላት ኣለው ሳውዲ አረቢያ ኢጅፕት ሕጂ ሱዳን እቲ ኣብቲ ከምኡ ዓይነት እንታይ ዝበሃል ሕጂ ኣብዚ ምድግጋፋት ክመፅእ ይኽእል እዩ maybe ኤርትራ ስትራቴጂ ኣብቲ ዓባይ ኢትዮጵያ ብገልፂ እንተዘይገበሮ indirectly ምስኻውን ኣብ ዝሓለፈ ሓንቲ ኣገዳሲ ፅሕፍቲ ጌርካ ነርካ ኢትዮጵያ ዝበሃል ዓባይ ከም ስትራቴጂ ኤርትራ ዳግመ ግምት ክትገብረሉ ኣለካ ምስ በልካ ኢሎም መሊሶም ነይሮም ይዝከረኒ እቶም ምስቲ ፅምዶ ኣተሓሒዝካ ክትሪኦ ከለካ maybe ብግልፂ ክዛረበሉ ዘይደለየ መንግስቲ ኤርትራ ስትራቴጂ ናቱ ኣብታ ኢትዮጵያ ዝቀየራ ይመስልን ንሕና ክልተና ወከልቲ ናይ መንግስቲ ይኮናን so we can talk about this and sometimes we have to be also provocative ምክንያቱ ንሳቶም ጥራይ ይኮኑን እንደራ ክዛረቡ sometimes we have to push ክንገብር ኣለና ኤርትራና እዚና ጥንቁቃት ኢና ኣብዚ ፖለቲካ somehow ከምቲ ንሳቶም ከም ድሌቶም ወላ ኤርትራ ትድግፎም ዘላ ተጋሩ ዝዛረብዎ ወላ ቶም ፋኖ ዝዛረብዎ ገለ ክትርኢ ከለካ ኣብ ልኡላውነት ናትና ክደፍሩ ማለት እዮም ንሕና ጥንቁቃት ኢና which is good but what do you think كل تبهال الكائن ده أتي نعان ده حركوس خلا خوينه بافر رخات ولا لها حجيتنا صمدو خامسو تزارب الله حجيت صمدو مالت engagement مالتي engagement مززبي مس حدا region مسخاخ مسل دخل ناي سودان example حدا عبي example أب تسعان شمونتن سقاب كلتشح بدحري اون اثناء بيشر administration اتصارنا تصرح زنبر مسويان خوينو قال لي صراحه يكونن معري بو اكسسي بو كندي نجر distraction غير بعد سنيتي ناي كوتن فاكتوري بولو ديما ديلوم كسايد غبرو اجي اتي صندو ابتي غزيتي سودان دو وسدتو ኤርትራ اب ايسترن سودان زنبرا ركب تتقيمان نتي إيسترن السودان بمولهم تفورسز إيسترن السودان كتبول كلها كابورت السودان سقب قد عرفت ولا مالتي إيريا بمولو تمسي إيرتراز الدواب إيريا زياتهم تدقفهم ترى بدي يكون أسي ني إيرتراز كم كسايم دري واهم ناتهم دري وهذا دحركة بزناي بيجا تي historical connection 4500 ዓመታት ዘለዎ ታሪክ ስለዝኾነ ትርክብ ናይ ኤርትራ ናይ ህዝቢ ሱዳንን ኣብኡ እዩ ብሓንሳብ ግን እቲ ፖለቲካ ናይ በሽር ብዙሕ ሽገር ምፅእ ነይሩ ግን መንግስቲ ኤርትራ ፅምዶ ገይሩ ጥራይ ዘይኮነ ኣብ 2006 እቲ ናይ ኢስተርን ሱዳን ኣግሪመንት ኣብ ኣስመራ 2004 ይመስል ናይ ኢስተርን ሱዳን ምስ መንግስቲ تسمع غير مالتي اب اسمرا متيم تا اسمرا اجريمنت ساين تغير ابتي اسمرا بالاس حجي ازي نتم ايسترن سودان كاب قدارف ولا مدني حسايسا كسلا سغا بورت سودان دلو بمولي اريا دلو حزبي مس ኤርትራ دلو ጥምረት نعانا بافري بو ولا حد ነገር كمصنا خندي كالي تسريح مخنياتو ركب سلازلنا እዚ አንተ ወይ ናይ ጎንደር ፕሬዝዳንት ኢሳያስ ትብለካ ዝነበርኩ ናይ ሕጂ ናይ ትግራይ ተፈጢሩ ዘሎ ማንም ኤርትራዊ ከም ዝድበልካዮ ውፅእ ኢሉ ህርደግ ኢሉ ብዛዕባ TPLF ዝገበሮ እምበር ህዝቢ አንፃርና ኣይሰርሕን እዩ ድብል አንፃር ህዝቢ ኣይሰርሕን ኢና ድብል ናይ መንግስቲ ኣካል የለን ኣብ ኤርትራ ኩሉ ህዝቢ ትግራይ እኮ ውፅእ ህዝቢ እዩ ولا حنتي دغبرنا حماق ነገር የለ እቲ ዝነበረ ምሕደራ እዩ ኣብከም ዓይነት ሽግር እቲዎ ድብል
sentiment ወይ አተሓሳስባ ይደሉ ኣብ ኤርትራ ንዕኡ ስለ ዝኾነ ምስ ህዝቢ ምስራሕካ ኣዝዩ ኣገዳሲ እዩ እዚ ንዓና ሓደ ዓብይ ስትራቴጂክ ኣድቫንቴጅ እቲ ጽምዶ ምግባር ማለት እቲ ኢንጌጅ ምግባር ምስ ህዝቢ ኢንጌጅመንት እንታይ ማለት እዩ እቲ ናትካ ስትራቴጂክ ኦብጀክቲቭስ እቲ ናትካ ስትራቴጂክ ኣራእያ እቲ ናትካ ስትራቴጂክ ኣካይዳ ምዞም ሰባት እዚኣቶም ክትከይድ ከለኻ ምዞም ሰባት እዚኣቶም ክትሰርሕ ከለኻ እንታይ implications ኣለዎ ወይ እንታይ እንተታት ኣለዎ እንታይ ክመጽእ ይኽእል እዚ ካብ መጠን ንላዕሊ ኣገዳሲ እዩ ንምንታይ ጽባሕ ንጎና ኢኮኖሚ ሕቶሎ ንትግራይ ብዙሕ ንዓና ህዝቢ ስለ ዘለዎ ኣብኡ ሰላም እንድሕር ዘይብሎ ንዓና ሰላም ኣይክገብርናን እዩ እቲ ናትና ኢኮኖሚክ ቫያቢሊቲ ሽግር ክመፀና ይኽእል እዩ ጎረቤትካ ጠሚዩ ጎረቤትካ ኣብ ሓዊ ሃልሃል እንዳበለ ከሎ ንስኻ ደቂስካ ክትነብር ኣይትኽእልንኻ ስለዚ ንህዝቢ ትግራይ ምርግግኡ ኣብ ናይ ቢዝነስ ዓለም ምእታው ኣብቲ ናይ ማኒፋክቸሪንግ ቤዝ ክመፅእ ከሎ ነቲ ናቱ ሂውመን ሪሶርስስ ንምጥቃም ኣብ ህዝቢ ኢትዮጵያ ንኣምሓራ እውን ከምኡ ምግባር ንህዝብና ከምኡ ዓይነት ኣተሓሳስባ ሒዙ ካልኣይ ንሴኪሪቲ ስግኣት ንኸይኮንና ነቲ ናቶም ሴኪሪቲ ኩነታት ምርግጋእ ነቲ ህዝቢ ክስታይ ምግባር እዚ ኩሉ ንዓና ናይ ሴኪሪቲ ኣድቫንቴጅ ናይ ኢኮኖሚክ ኣድቫንቴጅ ናይ ፓብሊክ ሪሌሽንስ ኣድቫንቴጅ ናይ ዲፕሎማቲክ ኣድቫንቴጅ ስለዝኾነ ክግበር ዘለዎ ነገር እዩ ህዝብና ግን እቲ ጽምዶ ከም ናይ ፖለቲካ ጽምዶ ገይሩ ጥራይ ክወስዶ ይብሉን እቲ ኢንጌጅመንት ናቱ ኢኮኖሚክ ኢምፕሊኬሽንስ ኣለዎ ትሬድ ኣሎ ኮሚኒኬሽን ኣሎ ክንዛረብ ክንክእል ኣለና እቲ ንሕና ንገብሮ ኮሚኒኬት ንገብሮ ኩሉ ግዜ ብስግኣታት ጥራይና ንገብሮ ንሕና ምስ ህዝቢ ትግራይ ክንዛረብ ከለና እቲ ናይ ኤርትራ ኢንፍሉወንስ ቀሊል ኣይኮነን ኣብዚ ግዜ እዚ ማሲቭ ዓብዩ ካብ መጠን ንላዕሊ ኣብ ሱዳን ብሎ ኣብ ሙሉእ ኢትዮጵያ ሕጂ ንዕኡ ተጠቒምና ከመይ ጌርና ኢና ትራንዚሽን ንገብር ኣብ ኢኮኖሚ ይኹን ኣብ ማኒፋክቸሪንግ ይኹን ኣብ ቱሪዝም ይኹን ኣብ ዝተፈላለየ መዳያት ከመይ ጌርና ኢና ንዕኡ ንጥቀመሉ ሕጂ እቲ ሴኪሪቲ ኣስፔክት ኦፍ እቲ ናይ ሴኪሪቲ ጉዳይ መንግስቲ ኤርትራ ብደንብ ገይሩ ሒዝዎ ጥራይ ዘይኮነሲ ሰሪዕዎ እቲ ጽምዶ ድብለካ ዘሎ ሕጂ ዝመፀ ነገር ኣይኮነን ድፀንሐ እዩ ድፀንሐ ግን ምስ ህዝቢ ትግራይ ዝነበረ ምግጫው ግዜ ወሲዱ ስለ ዝነበረ ሕጂ ይጋዋሕ ኣሎ ማለት እዩ ከምኡ ዓይነት ሰንቲመንት ምስ ኣምሓራ ይነበረ ህዝቢ ኣምሓራ ምስ ኤርትራ ከም ዝድበልኳ ናይ ብሓቂ ድሌት ነይርዎ ንኤርትራ ሒዙ ጥራይ ከዓ እቲ ናቱ ሕልውነት ሴኪሪታይዝ ክገብር ትኽእል ስለዚ እቲ ምስኦም ርክብ ምግባር እቲ ናቱ ኢኮኖሚክ ኣድቫንቴጅ ሴኪሪቲ ኣድቫንቴጅ ከም ትድበልና ናይ ባፈር እንታይ ዝበሃል ምፍጣር ሕጂ ኦልሬዲ እቲ ውፅኢት ገይሩ እቲ ናይ ባፈርሲ ዓብይ ፍፁም ንኤርትራ መፅእ ኣብ ዘይክእለሉ ደረጃ በፂሑ ምስ ኤርትራ ሲ ወላ ሓንቲ ውግእ ክገብር ኣይክእልን እዩ ሪኢኹምዎ ኣብ መንሽሞ ኣብ ሱዳን ዩናይትድ ኣረብ ኤሚሬትስ ድሮን ገይሩ ሃሪሙና ኢሉ ዩናይትድ ኣረብ ኤሚሬትስ ክኸስስ ከሎ ኣሚን ኢኖ ሱዳን ዩናይትድ ኣረብ ኤሚሬትስ ክኸስስ ከሎ ሕጂ ኣብቲ ግዜ እቲ ዝነበረ ናቶም ኣጀንዳ ወዲቑ እዩ ናይ ዩናይትድ ኣረብ ኤሚሬትስ ኣጀንዳ ብድሮን ጌርካ ዲስቴብላይዝ ምግባር ንፖርት ሱዳን ምህራም ገለመታት ከለ ብኡ ክሰርሕ ኣይከኣለን ዋይ እዚ ኤርትራዊ ክሓቶ ኣነ እዚ ንክብለካ ኣይክእልኒ ግን ኣይሰርሐን ዘይሰርሐ ስለዘይተዓወተ ክዕወት ስለዘይከኣለ ከዓ ኣብኡ ናይ ገዛ እርሰን ነቲ ናይ ሬድሲ ሴኪሪቲ ክቆጣፅሮ ዝኽእላ ሓይልታት ስለ ዘለዋ ሕጂ እቲ ንሕና ንሰርሖ ዘለና ስራሕሲ እቲ ስትራቴጂክ ኣንደርስታንዲንግ ናይ ህዝብና ክልዕል ኣለዎ ባህላየ ናትና ስትራቴጂክ ኣንደርስታንዲንግ ነቲ ጽምዶ ምስ ትግራይ ክስታይ ጌርካ ምስ መራ መፅኦም ንግዲ ክገብሩ ገለ ዘይኮነሲ ወይ ከዓ ኣብ ደገ ኣብቲ ቦርደር ክስታይ ምግባር ዘይኮነ እሱ ሲምባሊክ እዩ ስትራቴጂክሊ ግን ንዓና እቲ ባፈር እሱ ጥራይ ዘይኮነ ከዓ ናይ መፃኢ ፓርትነርስ ክኾኑና ስለ ዝኽእሉ ነቲ ፓርትነርሽፕ ከመይ ጌርካ መገዲ ትኸፍተሉ ከም ህዝቢ መጠን ከመይ ጌርካ ነቲ ርክባት ማዕፆ ትኸፍተሉ in terms of trade or whatever እዚታት እዩ እቲ ክንሓስበሉ ዘለና ስለዚ እቲ ጽምዶ ከም ትድበልካዮ ስትራቴጂክ እዩ ግን በዛ ዓይነት ኣረኣእያ በቲ ኮምፕሬሄንሲቭ ሬድሲ ሱዳን ደሎ ምስ ኢትዮጵያ ደሎ ምስ ጅቡቲ ደሎ ቦታ ምስ የመን ደሎ ቦታ ብሙሉእ እቲ ህዝቢ ኢንጌጅ ክንገብር ኣለና ምስኡ ብዝለዓለ ደረጃ ስለዚ እቲ ኣብ ደገ ደሎ ህዝቢ ብከምዚ ዓይነት ኣተሓሳስባ ምስቶም ኩሎም ኣብቲ ከባቢ ዘለዎ ሶማልያ በሎም ገለ ዘለዎ ኣብ ዘለኻዮ ዓድታት ርክክባት ምግባር ኣዝዩ ኣገዳሲ እዩ ንምባል እዩ ስለዚ እቲ ካልእ ግን ባዕልካ ኢልካ ኢኻ
well thank you Emma كله زياده ناتكا تعزبتون كسمعوا سلا زلو ناتكا ريتون اقدا سلا زغني ناي موداتا كابزنا ኢትዮጵያ ክንወጽኢና አብይ አህመድ ወዶ እንደሕር ኮይኑ እንታይ ከጋጥም አለው መጀመሪያ I know ኩሉ ሲናሪዮስ ተራይላ በኢትዮጵያ what has to happen መታ finally መታ ናይ ሕቆናይ ገመል ተሰብራስ ታናይ መወዳታ ቃንጫላ እንዲያ እንታይ ክትከውን አለው አንሳ ማለት ወታደራዊ ዲዩ ቁጠባዊ ዲዩ ናይ ህዝብ ዲዩ every aspect of ተዓዲ ዝካየድ ዘሎ እንታይ ፋክተር ዩ ዝያዳ ንአቢ ነቲ ስርዓት ኣብ ኢትዮጵያ ስርዓት መውዳቅ መጀመሪያ ማይኮነን ደርግ ነዊሕ ግዜ ኃይለ ሥላሴ ደርግ ህወሓት ዝናይ ይወደግ ወይ መለስ መርሑ ዝነበረ ህወሓት ድሕሪዩቲ ናይ እዚ ብዙሕ ግዜ ሰጋጢሚ እንታይ ከጋጥም ኣለዎ ትብል ብናትካ መረዳእታ ማለት እቲ ንሪኦ ዘለና ኣብ ኢትዮጵያ ሲ ኣብ ፕሬዚደንት ኢሳያስ ገሊፅዎ ነይሩ ኣብ ኢትዮጵያ ከምዚ ዓይነት ውድቀት ኣጋጢሚ ይፈልጥን ይብል እዩ ብዙሓት ኢትዮጵያውያን እውን ዝብልዎ ዘለው እዩ እንታይ ከጋጥም ኣለዎ ወደ ሂስቶሪካል ትሬንድስ ናይ ኢትዮጵያ ትሪኦ ባዕልኻ ሕጂ ሜንሽን ክትገብሮ ፀኒሕካ እቲ ሂስቶሪካል ትሬንድስ ናይ ኢትዮጵያ ካ ኣብ ሙሉእ ዓለም ዘለውን ሕጂ ርኢና ኢና ኣብዚ ማዳጋስካር እንታይ ኮይናኹም ዘሎ ኣብ ፔሩ እንታይ ከም ዝኾነ እቲ ህዝቢ ኣብዚ ዝስኣሉ እዋን ክቆፃፀሮ ይክእልኒ ሕጂ ኢትዮጵያ ኣዲስ ኣበባ ካልእ ኢትዮጵያ የለን ኣዲስ ኣበባ ጥራይ ኣደላ ኢትዮጵያ ሕጂ እቲ ፕሬሸር ኣብ ኣዲስ ኣበባ እንድሕር መፅዩ ህዝቢ እንድሕር ተስዩ ኣዲስ ኣበባ እታ ኢትዮጵያ የላን ማለት እዩ ናይ ኢትዮጵያ ክስታይ ዝገብሮሲ ንሱ እዩ ሕጂ ነዚኦም ዝኾነ ይኹን ዓይነት ዴሞንስትሬሽን ንኸይመፅእ ብሙሉእ ሓይሎም ናብ ኣዲስ ኣበባ ፎካስ ዝገብሩ ምክንያቱ ኣብ ኣዲስ ኣበባ ሓንሳብ እንድሕር ተስዩ እቲ ነገር ኣኺልዎ እዩ ነዚ ከዓ ወታደራት ናይ ካልእ ዓሌታት ተውፅእ ናቱ ጥራይ ሰባት ትገብር ነዞም ኩሎም ወደ ጀነራላት ኣውፅዎም ናቱ ሰባት ጥራይ ትገብር ዘሎ ክቆፃፀሮ ኩዴታ ክመፆ ስለዘይደሊ ዝኾነ ይኹን ነገር ክስታ ክገብር እዚ ናይ ኢትዮጵያ ናዕብድ መፅእ ግን ኣዝዮም መምሃራን ሕጂ ተስዮም ኣሎ መምሃራን ሸፕሮ ክገብሩ ኣድማ ክገብሩ ተበጊሶም ኣለዉ ሕጂ ንሱ እንድሕር ተላዒሉ ዳውድ ቢ ሓደ ካብቲ ንዕኡ ከተስኦ ዝኽእል ነገር እዩ ስለዚ ዝኾነ ይኹን ዓይነት ዴሞንስትሬሽን ኣብ ኢትዮጵያ እንድሕር ተስዩ ሪኻኻ ኦሮሞ ኣብ 2016 ከመይ ገይሮም ነቲ ናይ ኣብይ ትራንዚሽን ክመፅእ ዝገብርዎ ናይ ሃይለማርያም ደሳለኝ ከም ዝመፅእ ዝገበርዎ ሽዑ ናይ ኣብ ግዜ ደርጊ ኣብ 74 እንታይ ከም ዝመፀ ርኢና ኣብ 74 ደርጊ ክመፅእ ከሎ ሙሉእ ህዝቢ ኢትዮጵያ ይተስዩ ሕጂ እዚታት ክመፅእ ከሎ ሓይሊ የብሉ ንዑ ጠጦ ከብሎ ናይ ህዝቢ ደገፍ ስለዘይብሉ ህዝቢ ዝተላዒሉ ኣኺልዎ እዩ ስለዚ መዓስ እቲ ህዝቢ ዝትስእ ኤኒታይም እቲ ህዝቢ ሓንሳብ እንድሕር ተስዩ ከምዛ ናይ ኦሮሞ ዝገበርዋ እታ ናይ ኣብይ ጉዳይ ናይ ኣብይ ነገር ክስታይ ገይራ ሕጂ the next question is ካብ ብድሕሪኡ ዝመፅእ ሕቶ እንታይ እዩ ሽዑኡሲ እንታይ ክትከውን ኢትዮጵያ ሕጂ ሓይሊ ኣሎ ድዩ ብዓይኒ ኢትዮጵያ ርዩ ክሰርሕ ዝደሊ ንኢትዮጵያ ዝሰርሕ ኣምሓራ ኦሮሞ እቶም ኣብ ኣስመራ ዝነበሩ ኣብ ኤርትራ ዝነበሩ ናይ ኦነግ ሓለፍቲ ሰላም ገይሮም ክኣትዉ ከለዉ 2018 እቲ ዕላምኦም ዝነበረ ናይ ኦሮሞ ናሽናሊስት እዮም ሳቶም OLF ማለት ኦሮሞ ሊበሬሽን ፍሮንት እዩ ኦሮሞ እዮም ነፃ ክገብሩ ዝደልዩ ኣምሓራ ሕጂ ዋላ ኢትዮጵያ ይበሉ እምበር ሕጂ በቲ ንሳቶም ዝደልይዎ ነገር ክኸውን ኣይክእል እዩ ትግራይ ዲፋክቶ ኢንዲፐንደንት ኮይኑ ኣምሓራ ዲፋክቶ ኢንዲፐንደንት ኮይኑ ዝሰርሓሉ ኩነታት እዩ ተፈጢሩ ዘሎ ሕጂ ከም ኢትዮጵያዊ ኮይኑ ዝሓስብ የለን ዓፋርኩም ይሓስቡን እዮም ኣምሓራኹም ይሓስቡን እዮም ሶማልያ እውን ናይ ኦጋዴን እቲ ኦጋዴን ሊበሬሽን ፍሮንት እንታይ ከም ምዃኑ ንፈልጦ እዩ ሕጂ እዚ ኩሉ ኣብ ግምት ኣትዩ እዞም ሃዲያ ከይተረፉ ሕጂ ተሲኦም ኣለዉ በብቲ ሪጅን በብቲ ናቶም ሪጅን እዮም ዝሓስቡ ዘለዎ ብሃገር ደረጃ ስለዘይሓስቡ እታ ኢትዮጵያ ኣብኣ ከላ ክስታ ክትከውን እያ ማለት እዩ ዕድል ኣይክረኽቡን እዮም ኮፍ ኢሎም እቶም መራሕቲ ናይቲ ዝተፈላለየ ኤርያ ኮፍ ኢሎም ሲ እዚ ናትና ኤርያ እዚ ናትኩም ኤርያ እዚ ናትኩም ኤርያ ኢሎም ብሓንሳብ ክሰርሕሉ ፌደሬትድ ኮይኖም ክሰርሕሉ ዝኽእሉ ኩነታት ከማን የለን ሕጂ እዚ እቲ ነገር ክቅልጥፎም እዩ ኣናተይ ርዲት እዚ ምናት wishing that on them ወይ ድሌታ ኣይኮነን ከምኡ ክኾኑ ግን እቲ ዝሪኦ ዘለኹ
ኣካይዳ ብሓንሳብ መጨም ቀልጢፎም ነቲ ኩነታት ከተዓራርዩሉ ዝኽእሉ ክሰማምዕሉ ዝኽእሉ ኩነታት ኣሎ ኢለስ ኣይኣምንን እየ ስለዚ እቲ ዘሎ ናይ ኢትዮጵያ ኩነታት ኣዝዩ ኣስጋዒ እዩ ግን እቲ ፅቡቕ ነገር ከምዚ ሕጂ ክንዛረቦ ፀናሕና ኣብ ዓፋር ዘሎ ህዝቢ ይኹን ኣብ ኣምሓራ ዘሎ ኣብ ትግራይ ዘሎ ህዝቢ ሕጂ ምስ ኤርትራ ዘለዎ ርክክቡ ናቱ ድልየታት እውን እንታይ ከም ምዃኑ ንፁርን ምሳና ክሰርሕ ድኽእል ስለዝኾነ ሓደ መንፀፍ ጌርና ኣለና እምበር እቲ ናይ ኢትዮጵያ ኩነታት ኣወዳድቃ ከምኡ እዩ ዝመስል ንዓይ ናይ መወዳእታ ነዚኣ ናይ ኢትዮጵያ ወዲና ናብ ኤርትራ ክንሰግር ስለዝኾንና ሓንቲ ክሊፕ ክገብር ኣብዚ ለንቀነ ዘጋጥም ዘሎ እዩ እዚ ከዓ ኣብ ትግራይ ዘጋጥም ዘሎ እዩ እቲ ፓብሊክ ዲስኦቢዲየንስ ኣብ ትግራይ እውን ብመንገዲ ናይቶም ፋኖ ዝበሃሉ ቲዲኤፍ ሰራዊት ናይ ትግራይ ዝፈጥሮ ዘሎ ኩነታት እዩ ጊቭ ሚ ሰከንድ ሓንቲ ክሊፕ ነይራትኒ እቲ ክራይሲስ ኣብ ትግራይ እውን ኣትዩ ከም ዘሎ ምናልባት ንሶም ናብ ካልእ ኢትዮጵያ ከጋጥም ይኽእል እዩ እናተባሃለ ከሎ ናይ ትግራይ ግን ዝያዳ ሓደገኛ ክኸውን ከም ዝኽእል ምክንያቱ ነቲ ሴኪሪቲ ኣፓራተስ ናቶም ነቲ ህዝቢ እዚኣ ረኺባ ኣለኹ ሎሚ ትግራይ ሎሚ እውን ኣብዚ ቀረባ መዓልታት ኣብ ትግራይ ቲዲኤፍ ዝበሃል ወታደራዊ ክንፊ ናይ ትግራይ ማለት እዩ ኣንጻር ወታደራዊ ኣዛዚ ወይ እውን ደሞዝ ይወሰኸለይ ጥቕማ ጥቕሚ ዶ ገለ ድብሉ ብዝብል ዝተፈላለየ ምክንያታት ኣድማ ክገብር ተራእዩሎ እቲ ኣድማታት ድማ ስቲል ይቕፅል እዩ ዘሎ ዋላ እኳ ኔጎሲዬሽን ዝግበር ኣሎ እንተተባሃለ ብግምጣሉ ኣብ ኣዲስ ኣበባ ድማ ንሪኦ ዘለና 4 ኪሎ እዞም ሰባት እዚኣቶም ብብዝሒ ምስ ኣቢ ፅግዕግዕ ክብሉ ኣብ ዝሓለፈ ኣብ ደቡብ ትግራይ ብዙሕ ገይምስ ክገብሩ ኢናዮም ነርና ፃድቃን ረዳ ካልኦት ንዖም ዝመስሉ ኩነታትን ክንምንታይ እዚ ነቲ ኩነታት ናይ ትግራይ ከብእሶ ይኽእል ወይ እውን ናብ ካልእ ሽግሪ ወይ እውን ኩነታት ናይ ትግራይ ኣብ ንክቋፃፀረሉ ዕድል ንክረክብ ተኮይኑ ኣብ ሓንቲ ኢንተርቪው ናይ ፃድቃንሲ ፓብሊክ ዲስኦቢዲየንስ ቀዳማይ እታ ናይ መወዳእታ ክንጥቀመላ ንኽእል ታክቲክ ኢሉ ነይሩ ስለዚ እዚ ሕጂ ናይ ሰራዊት ወይ እውን ናይቲ ናይ ደሞዝ ተባሂሉ ተበጊሱ ዘሎ ናብ ካልእ ነገር ይምዕብል ዶ ይኸውን ወይስ እንታይ ብኸመይ ተንብበለካ ትከታተሎ እንተለካ ስኻ ፍኮርስ ትከታተሎ ድማ ኣለካ ዝተኻይዱ ኣንተ ቦይ መሊሰያ ነይረ ነዚኣ እቲ እዚ ኩሉ ትሪኦ ዘለካ ኣብ ትግራይ ምዕባለታ ዳይሬክትሊ ናይ ኣብይ ኢድ ኣለዎ ሕጂ ብቀዳምነት ወሲድዎ ዘሎ ኣብይ ከም ኣጀንዳ ማለት እዩ ንትግራይ ዲስቴብላይዝ ምግባር እዩ ንትግራይ ዲስቴብላይዝ ምግባር ማለት ምድኻም ማለት እዩ ምድኻም ማለት ከዓ ኣብኡ ኣክሰስ ናትካ ወታደራት ኣብኡ ሰዲድካ እቲ ኣንጻር ኤርትራ ዘሎ ኣጀንዳ ክሰርሕ ምኽኣል ማለት እዩ ናይ ኢትዮጵያ ኣሚን ትግራይ ትድከም ትጥመይ ይኽፋእያ ኣይግድሶን እዩ ንዕኡ ድዋዋዕ ትበል ኣብኡ ድዋዋዕ እንዳበለት ከላ ንሱ ናቱ ሚሊታሪ ኣብ ኣፍ ደጊ ኤርትራ ገይሩ ነቲ ኖ ዎር ኖ ፒስ ምቕፃል እዩ ህዝቢ ትግራይ ነንሕድዱ ይቀጣቐጥ ግን እቲ ናይ ኣብይ ኣካይዳ ብጣዕሚ ሾርት ሳይትድ እዩ ብሓጭር ልጥምት ማለት እዩ ብዙሕ ክስታይ ደይብሉ መፃኢ ደይብሉ ዕድል እዩ ምክንያቱ ቀዳይ ነገር ኤርትራ ሰኢላ ክትርዮን እያ ንዕኡ ኣብ ከምኡ ዓይነት ነገራት ክስታይ ንክገብር ካልኣይ ቲፒኤልኤፍ ኣብ ዝሓሸ ደረጃ እዩ ደሎ ነቲ ትግራይ ንክቆፃፀረሉ ኩነታት ሳልሳይ ነቲ ናይ መንሽሙ ናይ ፒፒ ኣካይዳ በዓል ጌታቸው ረዳ ኣብቲ ውሽጢ ትግራይ ኣትዮም ዝኩሉ ወፃእተኛታት ክረኽቡ ከለዉ ናቶም ኣጀንዳ እዮም ደሳሲዩ ነይሮም ናይ ወፃእተኛታት ኣጀንዳ እዮም ደሳሲዩ ነይሮም ሕጂ ግን ርሒቆም ካብቲ ከባቢ ናይ ፒፒ ስራሕተኛታት ምዃኑ ህዝቢ ትግራይ ኩሉ ፈሊጥዎ ጥራይ ዘይኮነ ንዕኦም ኣንፃሮም ጠጠው ኢሉ ይቃለስ ኣሎ እዚ ስለዝኾነ ኣብዚ ግዜ እዚ ኣብይ እቲ ኣጀንዱ ምናልባት ንቅርብ ግዜ ከምኡ ክመስል ይኽእል ይኸውን ግን ፋንዳሜንታሊ ክሰርሕ ኣይክእልን እዩ ግን እቲ ዕላማ እንታይ ከም ምዃኑ ከም ኤርትራውያን መጠን ንኽርዳእና ናይ ትግራይ ዲስቴብላይዜሽን ወይ ከዓ ደይምርግጋእ ኣብ ትግራይ ምፍጣር ንዕኡ ስትራቴጂክ ኣድቫንቴጅ እዩ ምክንያቱ ኣብ ድኹም ትግራይ ክኣቱ ይኽእል እዩ ኣብ ድኹም ትግራይ ኣትዩ ንትግራይ እውን ክቆፃፀሮ ይኽእል እዩ ምክንያቱ እቲ ሰንትራል ሓይሊ ዘሎ የለን ማለት እዩ ንዕኡ ክዋግኦ ዝኽእል ኣካል የለን ነንሕድሕዱ ድሕር ባላዕ ኣሎ ትግራይ ስለዚ ብከምዚ ጌርና ተረዲእናዮ ፅቡቅ ኮይኑ ስማዕኒ ምናልባት ተንኪፍካ ነርካ ኢኻ እቲ ኩነታት ናይ ህላዊ ሕቶ ሰርቫይቫል ስለዝኾነ
by all cost ኣብ ስልጣኑ ክቅፅል ክደሊ ንሱ ንኤርትራ ድማ እቲ ኣብ ክገብሮ ዝኽእል ኣገዳሲ ሓደጋ ስለ ዝኾነ ወይ እውን ኤርትራውን ሸለሊላ ትሪዮ ወይ እውን ኣወንዚፋ ኣማዕድያ ትጥምቶ ነገር ኣይኮነ ምክንያቱ ናብ ኤርትራ ታርጌት ናቱ ምዃኑ ይፈልጥ ኣሎ ስለዚ ኤርትራ ነቲ ኩነታት ናይ ትግራይ ክንምንታይ ክትዕዘበ ትኽእል ተጋሩ እቲ ንዓብ እንድሕሪ ከይዱ እንታይ ኦፕሽን ኣሎ what can happen ማለት እቲ ንዓቢ out of control ክኸውን ይኽእል እዩ and ንምንታይ ሓተካ ዘለኹ ኣቢ has the money the bank is in his hand واحد ባንኪ የብሉ ባጀት ካብ ትግራይ ካብ 4 ኪሎ ይክፅበ እቶም ወታደራት ዝሓቱ ዘለዉ ደሞዝ ውሒድና እዮም ዝብሉ ዘለዉ so how can they solve this ጽቡቕ ኣለኻ እቲ ዋና ነገር እቲ TPLF ደሓን ምቁፅፃር ዘለዎ መስል ኣብቲ ዓዲ ካልኣይ ነገር መንግስቲ ኤርትራ ንህዝቢ ትግራይ ክጠሚ ዕድል ኣይክትህብን እያ ዝኾነ ይኹን ነገር ክስታኽ ትገብር እያ ንዕኡ ነቲ ኩነታት ስቴብላይዝ ክትገብር ክትፅዕር እያ ክትሰርሕ እያ ንኤርትራ ዝድግፉ ሓይልታት ከዓ ኣለዉ ናይ ኣብቲ ከባቢ ናይ ትግራይ ክስታይ ክመፅእ ብዙሕ ህዝቢ ትግራይ ክሽገር ዘይደልይዎ ኣካላት ኣለዉ ሳውዲ ኣረብያ ኢጅፕት ሕጂ ሱዳን እቲ ኣብቲ ከምኡ ዓይነት እንታይ ዝበሃል ሕጂ ኣብዚ ምድግጋፋት ክመፅእ ይኽእል እዩ እቲ ኤርትራ ትኸዶ ዘላ ንበይና ናይቲ ህዝቢ ክስታይ ንኸይትኸውን ስለዚ እሱ እቲ ካርትኡ ንሱ እዩ ነቲ ገንዘብ ሒዙ ብኣነ ብድበልክዎ ተደይከድኩም ገንዘብ ሂበኩም እየ እንድሕር ኢልዎ ንሱ ኣብ ከምኡ እዩ ዝመፅእ ዘሎ ግን ይሕትቶ ኢኻ ተመሊሱ ከዓ ይሕትቶ እዩ ምክንያቱ ጥሜት ወይ ሽግር ክመፅእ ከሎ እቲ by the way smart እዮም ዝፃወትዎ ዘለዉ ተጋሩ ንዕኡ እቲ ፕሪቶሪያ ኣግሪመንት ኣለና ምሳኻ ንሰርሕ ኣለና እንዳበሉ ምክንያቱ እቲ ፕሪቶሪያ ኣግሪመንት ፈሪሱ እንድሕር ኢሉ ብኡ ክስታይ ገይሩ ብዙሕ ሽግር ክገብረሎም ይኽእል እዩ ግን ነቲ ፕሪቶሪያ ኣግሪመንት ስቲል ይሰርሕሉ ኣለዉ ከም ይሰርሕሉ ከም ዘለዉ ኣክት ይገብሩ ኣለዉ ስለዚ እቲ ብገንዘብ ገይሩ ክፃወት ፍትን እዩ ክሃስዮም እዩ ብዙሕ ሽግር ከብፅዓሎም እዩ ግን ultimately እቲ ስትራቴጂ እንታይ ከም ምዃኑ ንኽንርድኦ ኤርትራ ናቶም ስታቢሊቲ ስለትደሊ ኩልና ነቲ ናቶም ስታቢሊቲ ክንደልዮ ኣለና ምክንያቱ እቲ ናቶም ስታቢሊቲ ማለት ንኣብይ ዕድል ዘይምሃብ ማለት እዩ ስለዚ ንሳቶም ከዓ እቲ ናቶም ስትራቴጂክ ኢንትረስት ወይ ከዓ ናቶም ስትራቴጂካዊ ኣካይዳ ምስ ኤርትራ ዝተተሓሓዘ ናቶም ህላውነቱን ምስ ኤርትራ ዝተተሓሓዘ ምዃኑ ሚእቲ ብሚእቲ ተረዲእዎም ኣሎ ጥራይ ዘይኮነ ይሰርሕሉ ከዓ ኣለዉ ኦፐንሊ ኣብ ደገ ኩሉ ብዙሓት ተጋሩ ኣለዉ ምስ ኤርትራውያን ኢንጌጅ ክገብሩ ድፍትኑ ወይ ከዓ ኦፐንሊ ኣብዚ ክላብ ሃውስ ከምታት ሓደ ግዜ ክመፁ ምስ ኤርትራውያን ክዘራረቡ ትሰምዖም ኢኻ ስለዚ ኣብ ከምኡ ዓይነት ኩነታት ኢና ዘለና እቲ ናይ ትግራይ ኩነታት ኦልቲሜትሊ ኣብይ ክቆፃፀሮ ይክእልን እዩ ግዜ የብሉን ዕድል እውን የብሉን እቲ ኩነታት ካብ ኢዱ ድወፅእ ዘሎ እዩ ዝመስል ስለዚ እቲ ስጋኣታት ሎንግ ተርም ህላውነት ክህልዎ ዝኽእል ኮይኑ ኣይስማዓንን እቲ ኤርትራ ከዓ እቲ መሰረታዊ ኣካይዳ ምስ ህዝቢ ትግራይ ሰሪዓት እቲ ፋውንዴሽን ወይ ከዓ እቲ መሰረት ሰሪታ እያ ንሕና ፀላኢኦም ከም ዘይኮንና ልካ ከምቲ ናይ ኢስተርን ሱዳን ዓንቲ ወይ ዝዛረቡ ነበርኩ ናይ ኣምሓራ ውድእ እንድዩ ዓፋር ከዓ ኣሕዋትና እዮም ኣለዉ ናይ ዓፋር ኤርትራ ኣለዉ ናይ ዓፋር ከዓ ናይ ኣብ ኢትዮጵያ ዘለዉ ኣሎ እዚኣቶም ከዓ ይዋለዱ ብሓንሳብ ዝነብሩ ሰባት ስለ ዝኾኑ ፅልኢ የለን ፋንዳሜንታት ፅልኢ የለን ሕጂ ነዚ ኢና ንሕና ክንሰርሓሉ ዘለና እቲ ስግኣት እቲ ናቱ ስግኣት ናይቲ ስግኣት ማግኒቱድ ኣብ ትግራይ ከምፅኦ ንኽእል ሎንግ ተርም እንታይ ከም ምዃኑ ኣብ ግምት እንድሕር እቲኻ ብዙሕ ኣይኮነን ኢለ ኣነ ዳምን ንግዜኡ ገለ ሽግራት ከምፅእ ክእል እዩ ግን ኦልቲሜትሊ ምስቲ ናቱ ስልጣን ዝተተሓሓዘ እቲ ናቱ ስልጣንካ ቀፃልነት ክህልዎ ኣይክእልን እዩ ከምቲ ዓንቲ ወይ ትብሎ ነበርካ በዓል ጀዋር መሓመድ ክወፅ እዩ ክሃድም እዩ እዮም ድብሉ እቲ እንታይ ዝበሃል ገሊኦም ናይ ከምኡ ዓይነት ንፋስ ክመፅእ ከሎ ከምኡ ዓይነት ኣተሓሳስባ ክመፅእ ከሎ የርኤካ እዩ ስጋብ ክንደይ ክስታይ ከም ዘለዎ ተዓዲ ኣብቲ ዓዲ ስጋብ ክንደይ ኣብ ምንታይ ዓይነት ስጋት ከም ዘሎ ስትሪኦ ኢኻ ማለት እዩ ስለዚ we are not looking at Abiy staying very long ነዊሕ ዝፀንሕ ኮይኑ ዝተሰሚዑ ኣይስምዖንን ንዓይ
ابزيا نالتا ناتكات هفتخ خيدي ابز حلفه بزعب عبي كتزارب كلا ناي قاي بحري موداتا نبير تراكسنا نات سلازلنا ابي احمد ناب قاي بحري زغبرو فتنسي كي تودغ زفش كي تبقس كم زفشله صحيف كان يركا ابز قنيات ابز وان زون نوي غزي بزو غزي تصحف على ابز غدايزي which is one of مجمريا ابزي شحن 107 تكاتلونا لكم ابي اكسكيتكم نامانيل بيد مريم فلو غبرو شو أمانيل بيد مريم يعتبرت أكاونت ناتو هذا كابتوم أجد دستي مهاراتنا إيرترا actively engaged قبرو حداتيو لذي نتناتو دمسي شير بمقبارديو لايك مقبارديو نتدمسي مايكروفون مخانا قداسيو بزخونة انتاي مالت كاينيرو أبس قدايزي اسك ولا ونبتا ويب سايت نفاسي.com ونبوست غير كانيركا اسك وري انتاي خاطب لهم تدلز اللغة اسك نزبي إيرترا دمار دايو مغنياتو تني دقن زاربو زلنا كل سب كانت البردات على مالته يكونن صبو كمتنا العلي إذن أعطي ريتون تي انتاي حزبي إثيوبيا خابوس لزرحاقي more كتصحفها خلها ستايل but it makes sense. So what it says is Ethiopia's geopolitical ambitions are rapidly unraveling. What was once presented as a bold national vision for the Red Sea has turned into a series of costly failures. The ill-conceived Somaliland MOU intended to secure maritime access collapsed under international condemnation, exposing the limits of Addis Ababa diplomatic reach. بقول اختريو خلها أنا إثيوبيا دفتنو صراحة نسو كستاكويني فيل جري بجمع دفتنو نايمن شوينيرو ناي سومالي لاندي نيرو ناي سومالي لاند قطر يخون أمين تركي يخون كالوت هاجرات إيجيبت مولو بعصرت إذا تراكستا غير نوع تقريبا وتهدراتنا وقتين حجي أبو ولا حنت خبر كم ديك كستاكوين سحروا ودكاتي نا إرترا أي بعلا حيا الهاجريا كم تقدر على حيا الهاجريا كم حجي فتينا ويانه تعينت كسرت كم دوت حب يا جن إثيوبيا بفلاي انتايو تي مسحبي إثيوبيا دجبرنايو ركبات أقدم كجميرنا دتسنحنا أوشت إثيوبيا سأتينا أوشت إثيوبيا سأتينا access على بإثيوبيا deep access على بكله أورمو أمحارة تجراي بكله حجي آتينا هنا حجي نعوس لدحزنايو نعوس لدحزنايو ولا حنت خجبراي كلني نتيجة بحالفو أنصارنا ولا حنت خجبراي كلني حجي سي نتسرح already تسرح حلوس تعاتي تصاني حيت ما قدي حجي تزاربو دلو يقعري دلو الأنبر ولا حنت خجبراي كلني يوتي article حمرتنا تحسو نسي كومي خادر له تخونتات ناتي رديتكم مثل زخونه يبقى عائلة سيفية حجيتي نتي دنجر تدزرب زلو زربا كوت سخلو نمكاتو أقداس انديو كمزي منستر يمانا قبل مسكت دوبصو صحفات كالوتون كومو نعوم قواح قبل مسمها بأقداسي معناته سأقوم بالجن تناتنا فوكس ميت خميتي أبو خوني يقولون تمتعت أنا ميزان دحازة ناي إيرترا استراتيجيك إنترست دو حس خون على ليتن كاترين ودوش عشان نعمل كم زرع جزء خامد فايش لذي نسوق ستايل مكباري حدا نتي استراتيجيك outlook نايت خبابو ويكاتي استراتيجيك كاونتا يمثل نيات قلت تارتيكل كاب قتيلنا أنا بإيرترا ناتينا نزاسلي دمدي لي زوردا زلوا يفيلو كإيرترا زلنا كمامتا زلنا بحري زلنا صقاتات بزح أجنداتات غيرنا كنسرح له نخل بزح نغرات كبر متخال نيرو يكبر له جن ات بيس تغلطافه مالت اب غداينا إيرترا كنرخلنا ولا منغستنا بنت منغسير تراب منغداته ما نغرو مسكل زوصو زلو نغرات تاريخا تكونتات كبد بلن سيريس كم زخونن تاريخا it's not as simple as ignore غيرنا يوم موف كنغبر نخلا يكون انا I think this my reading is تكونتاتنا ابي unpredictable قبل المخانو ابقل ولاو مسملاو بزو عندراتات كله سلازغل actively يصفلو
بخال من قدد ما نفتو نصلايو نسو انتس تلقيو انتس سمركيو نتزبي قطباوي قزقاسه قبر له غزا زعما مساله ناب قطبا فوكس نخغبر قال بروجيكتات امريكا دوغلو دنابله كايند اوف بقى سلسته 4 عينت بتي كوينات ناي امحرالو رسون زخونه كوينات يكادالو حنفشفش اب تግራይ حنفشفش اب كلل ሶማል اب عفار اب كل ነገር نهلوي at the same time ድማ ናይ ቁጠባ ሙቭመንት ይገብር ከም ዘሎ ዘርኢ ስእልሎ how can we manage دحين زخونه مكلخال نهلنا هلونا خلو revitalization نتقطباو بربارناتنا بفلاي كابت زنبري نلعلي نخنكيد انتاي كنقبر لنا انتاي كقبر متخالم استسخا زلكا منجتات يكون حبريتاتات كابز عجز لنا زياده نخنسرح انتاي كنقبر مخالنا well بزحيو نتي ارستي عقفيحي قن بحتصيرو أبدأ خوينا أبي إرترا تقبل سرح من قصدي إرترا مسرتها ولوت إذا متس institutionalize تتحاز كايدة سريحو نخلو كستاي قبل له يسرح له زعبا أبي إرترا تخيد له معبالي نخطري إندار كونكا أب ماي زوارد investment كاللي لا يكونن حراي مش ما يتتحيزو أب حرشة زتتحاز سرح تسرحوه كاللي لا يكونن نجي the self-sufficiency, food security قالت رايدي كونه نسو نخندي نتي industrialization إيرترا كم تسخم دخل تي ناتكا abundant انتايز بال مقبن دحرمتيو export تقبر دخل canning, manufacturing, all kinds of things متسم مالتي عيلي سلمات كيرو قدما كونت مسمصانا سعيرنا صلا دلونا زهابنا هلاونا دلونتنا زهابنا هلاونا دلونتنا نديو ما كسفتنا يخبلنا نديو يخلنتنا وتروات تنكب وتروات قال عدم كغوسكيس كاس ماسكي كاسالو وترودلو دلوات حدا مسرح كوينا سكرنا يو عمر كبرى سكمتنا وترولنا بكسكاس كبرتاتنا منغاس نقرنا سدلي بدلو جاتنا لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين أبسناتنا تطري أبسناتنا منبار دهر حصاد نفسار بخارينا التكبار تمالين لومن تمالين الوادينا عقلين قادين تمالين لومن تمالين وادينا عقلين قادين وترولنا بكسكاس كبرتاتنا منغاس نقرنا زدلي بدلو جاتنا زيات دالويو هلواتنا زيات دالويو كبرتاتنا تمالين لومن تمالين وادينا عقلين قادين تمالين لومن تمالين وادينا عقلين قادين انت مالين لومن صباح وانت الخوني زدالة زي جنبه يبلنا زيزاني تمالين لومن تمالين وادينا عقلين قادين تمالين لومن تمالين وادينا عقلين